ብዙሓት ደቂ ተባዕትዮ ኣብ ዓዲ ዓረብ እንነብር ደቂ ኣንስትዮ ክጥቀሙልና ብኣና ክሓልፈሎምን ይደልዩ። ብዙሕ ግዘ ዝዕዘቦ ነገር እዩ። ሓንቲ ጓል ኣንስተይቲ ኣብ ዓዲ ዓረብ ከም እትነብር እንተ ደኣ ፈሊጦም ክጥቀሙልና ስለ ዝደልዩ ብፍቕሪ ኣቢሎም እዮም ናብ ህይወትና ዝኣትዉ። ንሳ እውን እቲ ተዓጺኻ ምንባር ስለ ዝኸብድ ብራሕቂ እተዕልሎ ወዲ ተባዕታይ ክትረክብ ከላ ብምሉእ ልባ እያ እተዕልሎ። እንታይ እሞ እቲ እትደልዮን እትብህጎን ህይወት ግና ኣይትረኽቦን እያ። ክብሮም ቅድሚ 4 ዓመት ኣቢሉ እዩ ኣነ ኣብ ስደት ንሱ ኸኣ ኣብ ዓዲ ኮይና ዝተፋለጥና። ክብሮም ክላለዮ ከለኹ ክብሪ ጓል ኣንስተይቲ ዘለዎ ፈቃር፣ ለዋህ፣ ንዓይ ድማ ልዕሊ መጠን ዝሓዝነለይ እዩ ነይሩ። ልዕሊ ኩሉ ድማ ገንዘብ ክሰደልካ ንሻሂ ክብሎ እንተለኹ፣ ኖኖ ደሓን ኣይደልን ፍቕረይ፣ ኣይትጸገሚ፣ ንስድራኺ ጥራሕ ሓግዚ፣ ኣነ እኮ ርእሰይ ዝኸኣልኩ ሰብ እየ፣ ኣይትጨነቕለይ ፍቕረይ ክብል ይምልሰለይ። ኩሉ ግዜ እየ ዝሓስብ፣ ወዲ ተባዕታዩ እሞ ድማ መምህር ከም ከመይ ስለ ዝማልአሉ እዩ ገንዘብ ተበልክዎ ደሓን ዝብለኒ ኢለ ይሓስብ። መመሊሰ ድማ ኣነ ዕድለኛ እየ ይብል። በዚ ምኽንያት ንኽብሮም ዝነበረኒ ፍቕሪ መጠን ኣይነበሮን። ልዕሊ መጠን ኣፍቂረዮ። ናይ ስደት ጽምዋይ ብሕታውነተይ ረሲዐ ምሳይ ኣብ ጎነይ ዘሎ ኮይኑ ክሳብ ዝስምዐኒ እየ ኮይነ ዘለኹ። ንኽብሮም ካብ ብስልክን ካብ ማሕበራዊ ሚድያን ሓሊፈ ብኣካል ክረኽቦ ተሓንጠኹ። ኣብዚ መንጎ ይመስለኒ ድሕሪ ሓደ ዓመትና ዓዲ ክኣቱ እሞ ንኽምርዖ ይሓተኒ። እቲ ዝነበረኒ ፍቕሪ ወሰን ስለ ዘይነበሮ ንደቂቓ እኳ ክሓስበሉ ኣይበልክዎን። ብዘይ ወዓል ሕደር እየ እሺ ኢለ ዝመለስኩሉ። እምበኣር ንዓዲ ኣትየ ሓዳር እንተ ደኣ ሓሲበ ግድን ገዛን ኣቑሑትን ከድልየኒ እዩ ኢለ ሓሰብኩ። ንክብሮም ኣማኺረዮ፣ ንሱ እውን ተሰማሚዑ ወርሓዊ ናብ ኣካውንቱ ዝሰራሕኽወን ኩለን እየ ኣታዊ ዝገብረሉ ነይረ። ብኸምዚ ዓይነት መንገዲ ን2 ዓመት ጸኒሕና። ገዛ በቲ ዝሰዶ ዝነበርኩ ገንዘብ ገዛ ሰሪሑ፣ ንብረት ገዛ እውን ኣማሊኡ። ድሕሪ ናይ 2 ዓመት ጻንሒትና ንዓዲ ክኣቱ እሞ ኩሉ ሙሉእ ስለ ዝኾነ ንእስ ዝበለ ድግስ ደጊስና፣ ፈተውትና ጥራሕ ዓዲምና ጎጆ ክንወጽእ ተመኻኺርና። ንዓዲ ተመሊሰ ምስ ክብሮም ንፈለማ እዋን ዓይኒ ንዓይኒ ተረኣኢና። ሓቂ ምዃኑ ኣረጋጊጸ ተሓጒሰ ብታሓጓስ ክዓብድ ደለኹ። ንገዛና እዚ ኩሉ ነገር ነጊረየን። ኣናእሽተን ኣሕዋተይ ኣመና ተሓጒሰናለይ። ማዕረ ማዕረ ደስ ኢልወን። እንተደይ ግና ከምዚ ክትኸውን ኣይተጸበኽዋን። ብዙሕ ኣይተሓጎሰትን። በዚ ነገራ ኣመና ተገሪመ። ዋእ፣ ውላዳ ክትምርዖ እየ ዝበለት ኣደ እንታይ ኮይና እያ ዘይትሕጎስ? ንምንታይ ኢለ፣ ብፍላይ ድማ ኣደይ ከምዚ ክትኸውን ስለ ዘይተጸበኽዋ ድንጋጸ እውን ተሓዊሱኒ። እንታይ ኢለ እውን ከም ዝሓታ ጨኒቑኒ። ሓደ ንግሆ ግና ደፊረ ሓቲተያ። ንምንታይ ሕጉስቲ ኣይኮንክን? እንታይ ጥፊኤ ድየ? ኢለያ። ኣደይ ስቕ ኢላ ድሕሪ ምጽናሕ ፈሪሐ ኢላትኒ። እዋእ፣ እንታይ ዘፍርሕ ኣለኪ? እንታይ እዩ ፈሪሕኺ? ኢለ ሓተትክዋ። ኣደይ ግልጽ እውን ኣይበለትንን። ሳምራዊት ጓለይ፣ እዚ ሓዳር እዚ ሓሲብክሉ ዲኺ? ኣይተሃወኽክን? ኢላትኒ። ልዕሊ ዓቐን እየ ደንጊጸ። ገሪሙኒ። እዋእ፣ ኣዴኻ ዶ ከምዚ ትብለካ እያ? እዚ ኩሉ ዓመት ደም ርሂጸ ኣናእሽቱ ኣሕዋተይ ኣተዓብየያ እንድየ። ክንዲ ሓዳር ግበርለይ እዛ ጓለይ፣ ደኺምኪ፣ ኣሕዋትኪ ኣዕቢኺ ኢኺ፣ ሎምስ ይኾነኪ፣ ንቡር ፈትኒ ክትብለኒ ደኣ ተጸበኹ እምበር፣ ተሃዊኽኪ ክትብለኒ እሞ ድማ ኣደይ ፍጹም ኣይተጸበኽዎን። ኣመና ደንጊጸ። ቀጸልኩላ። እንታይ ማለትኪ እዩ? ልዕሊ እዚ ደኣ ቀርኒ ከቡቅል? ኣደይ ትብልዮ ዘለኺ እምበር ዶ ከይርድኣኪ ኣሎ እዩ? በልክዋ ብሓውሲ ንደት። ንሳ ግን ምንም እንከይመሰላ ትሕት ብዝበለ ድምጺ፣ እዚ ቆልዓ ግርም ጌርኪ ትፈልጥዮ ዲኺ? በለት። እንተዘይምልሰላ ደስ ምበለኒ፣ ግና ነገር ኣደይ ኮይኑኒ መለስኩላ። ብደንቢ እምበር ልዕሊ ማንም፣ ልዕሊ ነብሰይ እየ ዝፈልጦ በልክዋ። ብመልሰይ ከም ዘይጸገበት ካብ ገጻ የንቢበዮ። ንምንታይ ግና ከምዚ ኮይንኪ ኢለ ደጊመ ሓቲተያ። ሳምራዊት ጓለይ፣ ወላድ ኣደ እየ። ጽባሕ ናይ ጓለይ የጭንቐኒ እዩ። ንስኺ ድማ ልብኺ ኣብ ቀረባ እዩ፣ ከይትስበሪ ፈሪሐ" በለትኒ። ኣደ፣ "እሞ ይፈልጦ እየ እኮ ኢለኪ" በልክዋ። "ሰሚዐኪ እኮ፣ ግና ብስእልን ብኣካልን ሓደ ኣይኮነን ጸኒሑኪ። ብስእሊ ጽቡቕ ቀይሕ በዓል ቁመና ኢኺ ርኢኽዮ፣ ብኣካል ግና ቁሩብ ጽልም ኢሉ ቅጥን ዝበለ ኢኺ ረኺብክዮ" በለትኒ። ክትብሎ ዝደለየት ተረዲኡኒ እዩ። ብስልኪ ጥራሕ ስለ ዘዕለልክዮ ትፈልጥዮ ኢኺ ማለት ኣይኮነን ማለታ እዩ ነይሩ። ቀጺላ፣ "እዛ ጓለይ፣ ኣነ ንዓኺ ምምሳል ኣይጠፍአንን፣ እኳ ደኣስ ኣብ ድግስኪ ተኣኒነ እንተዘምርዕወኪ ሓጎስኪ ሓጎሰይ እዩ። ሕማቕ ክደልየ ዘይኮንኩስ ነገር ኣደ ነገር ወላድ ደኣ ኮይኑኒ እምበር፣ ድሌተይ ምዉቕ ናብራ ክህልወኪ እምበር፣ ከምተን ካልኦት ደቅና ምስ ብስልኪ ዝፈለጥኦ ወዲ ተመርዕየን ደሓር ኣብ ኣዋርሕ ንብረተንን ገንዘበንን ዝከሓዳ ከይትኾኒ እየ ዝሕግዘክን ዝልምነክን ዘለኹ" በለትኒ። ኣነ እዚ ኩሉ ኣይሓሰብክዎን። ብፍቕሪ ኣዒንተይ ዓዊረ፣ በቃ ኩሉ ስርሐይ ክብሮም ጥራሕ ኮይኑ እዩ። መዓልቲ መርዓና ኣኺሉ፣ መሓዙት፣ መተዓብይቲ፣ መቓርብቲ፣ ኣሕዋት፣ ቤተሰብ ኣብ ዝርከበሉ እዩ ተሳሊጡ። ዝበኣሰ ሕጉስቲ ኮይነ፣ በቃ ሓንቲ ኣብ ስደት ዝነበረት ጓል ኣንስተይቲ ክትረኽቦ እትምነዮ ህይወት ረኺበ። ፍሉይ ህይወት ነይሩኒ። ድሕሪ ክልተ ኣዋርሕ ንሓዳርና ንቐጻሊ እዋን ተወሰኽቲ ዘድልዩና ነገራት ንምምላእ ክብል ኣነ ንሊባኖስ ተመሊሰ። ክምለስ ከለኹ ግና እቲ ብገንዘበይ ዝተገዝአ ገዛን ብሽመይ ስለ ዝነበረ ሓደ ሓደ ኣድለይቲ ጉዳያት ንኽፍጽም ኢለ ሙሉእ ውክልና ንበዓል ገዛየ ሂበዮ ነይረ። በዚ ነገር እውን ወላዲተይ ሕጉስቲ ኣይነበረትን። ካብ ዝምለስ ዳርጋ ሽዱሽተ ወርሒ ኮይኑኒ፣ ገንዘብ ንገዛና ንስድራ ቤተይ ዘይኮነስ ንክብሮም ጥራሕ እየ ዝሰዶ ነይረ። በዚ ነገር ኣነ ሕጉስቲ እየ ነይረ። ሓጎሰይ ግና ልዕሊ እዚ ክቕጽል ኣይከኣለን። ክብሮም ክልተ ክብሮም ኮይኑኒ። ባህ ክብሎ ከሎ ጥራሕ ይድውለለይ። እንተ ደኣ ባህ ዘይልዎ እናተዛረብክዎ ይዓጽወኒ። ገንዘብ ኣታዊ ከይገበርኩ ክልተ መዓልቲ እንተተሪፉ ደዊሉ ዘይኣመሉ እዩ ዝጸርፈኒ። ጸባይ ክብሮም መትሓዚ ስኢነሉ። ጸባዩ ካብ ዝቀያየረኒ ድሕሪ ክልተ ወርሒ ስራሕ ወዲአ ናብ ማሕበራዊ ሚድያ ኣትየ ሓደ መልእኽቲ ነይሩኒ። ከፊተ እንትርኢ ግና ኣዒንተይ ምእማን ስኢነን ደንጊጸ ፈዚዘ እየ ቀርየ። ክብሮም ምስ ካሊእ ቀለበት እንተኣስረላ እዩ እቲ ዝተሰደደለይ ስእሊ። ደሪቐ ቀረኹ። ደዊለሉ እንታይ እየ ዝርኢ ዘለኹ ኢለዮ። ኣይተረድአንን። እንታይ እዩ ንሱ በለኒ። እቲ ዝተለኣኸለይ ስእሊ መሊሰ ሰዲደሉ። ንደቂቕ ኣይጸንሐን፣ ደጊሙ ደወለለይ። ከመይ ኢልኪ ከምዚ ዓይነት ነገር ትኣምኒ? ኣብ ዓዲ ዝሰልጠነ ዶ ኣይኮንክን ዘለኺ? እዚ እኮ ብቐሊሉ ኣብዚ ዓዲ እኳ ክስራሕ ዝኽእል ነገር እዩ። ብስሩኸ ብኸመይ ብኸምዚ ዓይነት ነገራት ትጥርጥርኒ? ኣብ ክንዲ ዝተጸበኹኺ እዚ ክትብልኒ ካባኺ ፍጹም ኣይተጸበኹዎን ነይረ በለኒ። ፍቕሪ ዕውር ድዩ ዝበሃል? ኣሚነዮ። ኣነ እየ ጥፍኣተኛ፣ ይቕሬታ ግበረለይ። እማን በዲለ እየ ኢለዮ። ገንዘብ ምስዳድ ኣየቋረጽኩን። ኣቑሑት የማልእ ከም ዘሎ ምስ ተመለስኩ ጥጡሕ ናብራናን ሓዳርናን ከም እንነብር እዩ ዝነግረኒ ነይሩ። ከም ብሓድሽ ድሕሪ ዝተወሰነ ኣዋርሕ ከምቲ ዝሓለፈ ዓይነት ስእሊ ተሰዲዱለይ። ክብሮም ናይ ባህሊ ክዳን ተኸዲኑ፣ ቆልዓ ሓቒፉ፣ ኣብ ጎኑ ድማ ጽልም ዝበለት ጓል ምስ ናቱ ክዳን ዝመሳሰል ተኸዲና ተሰዲዱኒ። ደጊመ ሰዲደሉ። ሕዚ እውን ከምቲ ናይ መጀመርታ ሕማቕና ዝደልዩ፣ ጽቡቕና ዘሕምሞም ብዙሓት ኣለዉ። ንምንታይ ትኣምኒ ይብለኒ። ደጊመ ይቕሬታ ይጥይቖ። እንተ ሕዚ ግና ከምቲ ናይ መጀመርታ ኣሚነዮ ስቕ ክብል ኣይደለኹን። ብመንገደይ ምጽራይ ጀሚረ። እቲ ዘረባ ሓቂ ምዃኑ እውን ኣረጋጊጸ። ደዊለ ኡይ ኢለ ጸሪፈዮ። ዝበደልኩኻ እንተሎ ተዛረበኒ። እንታይ ስለ ዝበደልኩኻ እዩ ከምዚ ትፈድየኒ ኢለዮ። ክብሮም ግና ኣይኮነን ዶ ክሓዝነለይ፣ ብትሕትና ከዛርበኒ እውን ፍጹም ኣይፈቐደን። ደንጺኒ። እማን ግና እዞም ኩሎም ነገራት ካብ ኣፍ ክብሮም ዝወጹ ዘለዉ ኣይመሰለንን። ኣደ ዓረብ እንታይ ከም ትገብሪ ዘለኺ ኣነ ዶ እንታይ ፈሊጠ እየ? ትሽርሙጥስ ትህልው እምበር ብስሩ እንተሓሰብክዮኸ እዚ ዝኣክል ግዘ ክጽበየኪ ከመይ ትሓስቢ? ኣነ እኮ ወዲ ተባዕታይ እየ ኢሉኒ። ክዛረብ እንትብል ምዝራብ ከሊኡኒ። ኣይኮነን ንዓይ ንብረት ክረስዕ እዮ ኢሉኒ። ደሪቐ ተረፍኩ። ኣብ ክንዲ ዝተንከባኸብኩኻ፣ ኣብ ክንዲ ዝኣመንኩኻ ኢለዮ። ክብሮም ግና ክሰምዐኒ ፍቓደኛ ኣይነበረን። ምኽሪ ኣደይ፣ ምኽሪ ወላዲተይ ዘኪረዮ። ሓቃ እያ በልኩ ንብሕተይ። ድሕሪ ዝተወሰነ እዋናት ክብሮም ደዊሉለይ። እንታይ ቀሪካ? እንታይ እየ ኸማለ? ሕዚኸ እንታይ ጎዲሉካ? ብሓውሲ ንደት መሊሰሉ። ሳምሪ፣ ተረዲኡኒ እዩ። ሕማቕ እኩይ መንፈስ ኣጋጊኒ እዩ በለኒ። ወሪድዎ፣ ሓው ዘይብሉ እኩይ መንፈስ። ግደፈኒ፣ ሕዚ ቁስለይ ትተናኽፈኒ ኢለ ኣብ እዝኑ ዓጽየዮ። ይኹን እምበር ሙሉእ ለይቲ ናብ ህልናይ ክመላለስ ሓዲሩ። ንክብሮም ክዝክር ከይደቀስኩ መሬት ወጊሓ። ክብሮም ደጊሙ ደዊሉ ኣይመለስኩሉን። ናይ ድምፂ መልእኽቱ ገዲፉለይ። ከም ዝተጋግየ ይቕረ ንኽገብረሉን ከም ዝኽሕሰንን እዩ ሰዲዱለይ ነይሩ። ኣይመለስኩሉን። ግና ሕዚ እውን ይሓስቦ ኣለኹ። ፍቕሪ ክብሮም ገና ይወፀለይን ነይሩ። ልበይ ኣብ ክልተ ኸፊሉ ሕራይ ከይብሎ ዳግማይ ልበይ ከይሰብር ፈሪሐ። ከይቀብጾ ኸዓ ፍቕረይ ይወፀለይን ዘሎ። ናይ ማኪ ሚድያ ተኸታተልቲ እንታይ ትመኽሩኒ? በጃኹም ሓሳብ ርእይቶኹም ግደፉለይ፣ ከንብቦ እየ።